ትራምፕ ንኢራን ምርጫ ሂብዋ፣ ኢድካ ምሃብ ወይ ድማ ኲናት። ፕሬዝደንት ዶናልድ ትራምፕ ንመንግስቲ ኢራን ጽኑዕ መጠንቀቕታ ብምሃብ፣ ኣብ መንጎ ብሰላማዊ መንገዲ ኢድ ምሃብን ወይ ድማ ብወታደራዊ ስጉምቲ ሓደ ክትመርጽ ኣፍሊጡ። እዚ ዝተዋህበ መግለጺ ድሕሪ እቲ ኣብ ማእከላይ ምብራቕ እናገደደ ዝኸይድ ዘሎ ወታደራዊ ምንቅስቓሳትን ወጥርታትን ዝመጸ ኮይኑ፣ ምምሕዳር ትራምፕ ንኢራን ካብቲ ትገብሮ ዘላ ንጥፈታት ክትቁጠብን ናብ ስምምዕ ክትመጽን ዝለዓለ ጸቕጢ ይገብር ኣሎ። ፕሬዝደንት ትራምፕ ነዚ መልእኽቲ ዘመሓላለፈ፣ ኣሜሪካ ኣብቲ ዞባ ዘለዋ ወታደራዊ ዓቕሚ እንዳወሰኸት ኣብ ትርከበሉ ዘላ እዋን ምዃኑ ተገሊጹ። ኢራን ምስ ኣሜሪካ ዘለዎ ወጥሪ እናገደደ ብዝኸደሉ ዘሎ እዋን፣ ኣብ ወታደራዊ ቦታታት ናይ ኮንክሪት መከላኸሊ ትሃንጽ ኣላ። ኢራን ምስ ኣሜሪካ ዘለዋ ርክብ ኣዝዩ ሓርፋፍ ደረጃ ኣብ ዝበጽሓሉ ዘሎ እዋን፣ ነቶም ወሰንቲ ዝኾኑ ወታደራዊ ትካላታ ካብ ዝኾነ ይኹን መጥቃዕቲ ንምክልኻል ጽኑዕ ናይ ኮንክሪት መከላኸልታት ትሃንጽ ከም ዝጀመረት ተገሊጹ። እዚ ምንቅስቓስ እዚ ኢራን ንመጥቃዕቲ ነፈርቲ ይኹን ሚሳይላት ንምምካት እትገብሮ ዘላ ናይ ምክልኻል ድልውነት ኣካል እዩ። እቲ ናይ ኮንክሪት መከላኸሊ ብፍላይ ኣብቶም ምስ ኒውክለርን ሚሳይልን ዝተተሓዙ ሚስጥራዊ ቦታታት ብምህናጽ ኣብቲ ዞባ ንዝኽሰት ዝኾነ ይኹን ወታደራዊ ግጭት ንምጽዋር ዝዓለመ ምዃኑ ተሓቢሩ። ዋሽንግተን ንሰሙናት ኣብ ማእከላይ ምብራቕ ሓይላ ክተድልድል ጸኒሓ። ሕጂ ድማ ድሕሪ እቲ ኣብ 2023 ዝነበረ ወራር ዒራቕ ካብ ዝኾነ እዋን ንላዕሊ ኣብቲ ዞባ ዝያዳ ሓይሊ ኣየር ዝሃነጸት ትመስል። እዚ ብርግጽ ሕጂ እውን ንስርዓት ኢራን ናብ ዘይደልዮ ናይ ስምምዕ ጸቕጢ ንምእታው ዝዓለመ ክኸውን ይኽእል እዩ። መሓዙት ኣሜሪካ፣ ሃገራት ወሽመጥ ዓረብ፣ እቲ ዘይተገማቲ ውጽኢት ክህልዎ ዝኽእል መጥቃዕቲ ኣሜሪካ ከይፍጸም ኣጠንቂቐን ምህላወን ይፍለጥ። ስለዚ መጥቃዕቲ ኣሜሪካ ዒላማ ክገብሮም ዝኽእል ብዓብይኡ ክግመት ዝኽእል እኳ እንተኾነ፣ ውጽኢቱ ግን ዝተፈለየ ክኸውን ይኽእል። ኣብ መንጎ መራሕቲ ክልቲኤን ሃገራት ዝካየድ ዘተ እንተዘይተዓዊቱ እሞ ፕሬዝደንት ዶናልድ ትራምፕ መጥቃዕቲ ክፍጸም ክእዝዝ እንተወሲኑ እንታይ ክስዕብ ይኽእል? ቀዳማይ፣ ዒላምኡ ዝጸበበ ውሑድ ኪሳራ ሲቪላት፣ ምስግጋር ናብ ዲሞክራሲ። ሓይልታት ኣየርን ሓይሊ ባሕርን ኣሜሪካ ንወታደራዊ መዓስከራት እስላማዊ ሓለዋ ሰውራ ኢራንን ኣሃዱ ባሲጅንን ኣብ ትሕቲ ቁጽጽር እቲ ሰውራ ዝርከብ ንኡስ ወታደራዊ ሓይሊ ብባሊስቲክ ሚሳይል ምውቃዕን ናይ መኽዘን ቦታታት ከምኡውን ንመደብ ኒኩለር ኢራን ዒላማ ብምግባር ውሱንን ዘነጻጸርን መጥቃዕቲ የካይዱ። ድሮ ተዳኺሙ ዘሎ ስርዓት ኢራን ድማ ይዕሎ። ኣብ መወዳእታ ኢራን ምስ ካልእ ክፋል ዓለም ናብ ትራኸበሉ ሓቀኛ ዲሞክራሲ ትሰጋገር። እዚ ኣዝዩ ተስፋ ዝህብ ተርእዮ እዩ። ቅድም ኢሉ ኣብ ዒራቕን ሊብያን ዝተረኣየ ወታደራዊ ምትእትታው ምዕራባውያን ግን ናብ ዲሞክራሲ ስሉጥ ምስግጋር ክህሉ ኣይሓገዘን። ኣብ ክልቲኡ ምልካዊ ስርዓታት እኳ እንተብቅዐ፣ ንዓመታት ዝጸንሐ ቅልውላውን ምፍሳስ ደምን እዩ ኣስዒቡ። ካልኣይ፣ እቲ ስርዓት ይቕጽል፣ ፖሊሲታቱ ግን የለሳልስ። እዚ ብሰፊሑ ሞዴል ቬንዙዌላ ክበሃል ይከኣል። እዚ ቅልጡፍን ሓያልን ስጉምቲ ኣሜሪካ ነቲ ስርዓት ቬንዙዌላ ከየፍረሰ ፖሊሲታቱ ምልስላስ ከርኢ ገይሩ እዩ። ኣብ ጉዳይ ኢራን፣ እዚ ማለት እስላማዊት ሪፓብሊክ ይቕጽል ማለት እዩ። እዚ ንብዙሓት ኢራናውያን ዕግበት ዝፈጠረሎም እኳ እንተዘይኮነ፣ ኣብ መላእ ማእከላይ ምብራቕ ንዝርከቡ ምልሻታት እትህቦ ደገፍ ክተጉድል፣ ውሽጣዊ መደባት ኒኩለርን ባሊስቲክን ሚሳይላትን ክተቋርጽ ወይ ክትቅንሶ፣ ከምኡውን ተቓውሞታት ምዕፋን ለውጢ ክትገብር ትግደድ። ሕጂ እውን እዚ ኣብ ሚዛን ናይቲ ቅልውላው እዩ ዘሎ። መሪሕነት እስላማዊት ሪፓብሊክ ን47 ዓመታት ንለውጢ ዝጻረርን ዝጻወርን ኮይኑ እዩ ጸኒሑ። ሕጂ መንገዲ ክቕይር ዓቕሚ ዘይብሉ ይመስል። እቲ ሕጂ ኣብ 80ታት ዕድመ ዝርከብ ላዕለዋይ መራሒ ኣያቶላ ዓሊ ካሜነይ ብፍላይ ለውጢ ከምጽእ ወይ ሕድገታት ክገብር ድሌት ዘለዎ ኣይኮነን። ሳልሳይ፣ ስርዓት ይወድቕ፣ ብወታደራዊ ስርዓት ይትካእ። ብዙሓት እቲ ዝያዳ ክስዕብ ዝኽእል ተኽእሎ እዩ ዝብል ግምት ኣለዎም። እቲ ስርዓት ብዙሓት ተደናገጽቲ ከም ዘይብሉ ይረአ እዩ። ነፍሲ ወከፍ ኣብ ዝሓለፈ ዓመታት ዝተኻየደ ተኸታታሊ ማዕበል ተቓውሞታት ዝያዳ ከዳኽሞ እንከሎ፣ እቲ መንግስቲ ግን በቲ ዝጸንሐ ኩነታት ፍሉይ ረብሓ ዘለዎ ገዚፍን ስፍሕ ዝበለን ጸጥታዊ ዓቕሚ ይቕጽል ኣሎ። ንኣብነት፣ እስላማዊ ሓለዋ ሰውራ ኢራን ኣብ ቁጠባ እታ ሃገር ብዕምቆት ይሳተፍ። እቲ ተቓውሞታት ክስካብ ሕጂ ነቲ ስርዓት ንምውዳቕ ዘይከኣለሉ ቀንዲ ምኽንያታት ብወገኖም ርኡይ ዝኾነ ውድቀት ስለ ዘይተራእየ፣ እቶም ኣብ ቁጽጽር ዘለዉ ድማ ኣብ ስልጣን ክጸንሑ ደረት ኣልቦ ሓይልን ጭካነን ክጥቀሙ ድልዋት ስለ ዝኾኑ እዩ። ኣብቲ ድሕሪ ዝኾነ መጥቃዕቲ ኣሜሪካ ዝመጽእ ምድንጋር ኢራን፣ ኣብ መወዳእታ ብዓብዩ ብኣዘዝቲ እስላማዊ ሓለዋ ሰውራ ኢራን ብዝቖመ ሓያልን ወታደራዊ መንግስትን ክትግዛእ ምዃና ይግመት። ራብዓይ፣ ኢራን ኣብ ልዕሊ ሓይልታት ኣሜሪካን ጎረባብታን ኢራን መጥቃዕቲ ብምፍጻም ሕነ ትፈዲ። ኣሜሪካ ንኢራን እንተጥቂዓታ፣ ኢራን ኣብ ልዕሊ ሓይልታት ኣሜሪካ ጎረባብታን መጥቃዕቲ ብምፍጻም ሕነ ክትፈዲ እትኽእለሉ ልዑል ተኽእሎ ኣሎ። ኢራን ኣብ ዝሓለፈ ወርሒ ንዝኾነ ይኹን መጥቃዕቲ ኣሜሪካ ሕነ ክትፈዲ ምዃና ተሓኒያ። ኣጻብዕቲ ኢራን ኣብ ቃታ እየን። ኣያቶላህ ካሜኒ ድማ መጥቃዕቲ እንተተፈጺሙ ንሓይልታት ኣሜሪካ ከም ዝሃርሞም ተሓኒ ነይሩ። ኢራን ንሓይሊ ባሕርን ሓይሊ ኣየርን ኣሜሪካ መዳርግቲ ከም ዘይብላ ንጹር እኳ እንተኾነ፣ በቲ ዘለዋ ጾር ባሊስቲክ ሚሳይላትን ድሮናትን ግን ክተጥቅዕ ትኽእል እያ። ብዙሓት ኣብ በዓትታት ትሕቲ መሬት ወይ ኣኽራናት እታ ሃገር ተሓቢኦም ኣለዉ። ኣሜሪካ ብሸነኽ ወሽመጥ ዓረብን ብፍላይ ኣብ ባሕሬንን ቀጠርን ዝተዘርግሑ መደበራትን መሳለጥያታትን ኣለዋ። ሓይሊ ባሕሪ እስላማዊ ሓለዋ ሰውራ ኢራን ነቲ ኣብ ወሽመጥ ዓረብ ዝነበረ ልሙድ ሓይሊ ባሕሪ ኢራን ካብ ዝትክእ ነዊሕ ኮይኑ ኣሎ። ገለ ካብ ኣዘዝቱ ካብ ግዜ ሻህ ኣብ ዳር ትማውዝ ከይተረፈ ዝሰልጠኑ እዮም። ገለ ካብ ኣዘዝቱ ኣብ ኣብ ግዜ ሻህ ኣብ ዳርትማውዝ ከይተረፈ ዝሰልጠኑ እዮም። ሰራሕተኛታት ሓይሊ ባሕሪ ኢራን ዝበዝሕ ስልጠናኦም ኣብ ዘይልማዳዊ ወይ ክዝውተር ዘይጸንሐ ኣገባብ ውግእ ዘተኮረ ኮይኖም፣ ነቲ ቀንዲ ሓይሊ ባሕሪ ኣሜሪካ ዘለዎ ቴክኒካዊ ብልጫታት ዝብድህሉ ወይ ዝሓልፍሉ መንገድታት ክርእዩ ይኽእሉ። ምጥሓል መርከብ ውግእ ኣሜሪካ ኣብ መንጎ ሰራሕተኛታት ብህይወት ዝተርፉ ሰባት ክማረኹ ዝኽእሉ ሰባት ተሰንዩ ንኣሜሪካ ዓብዪ ውርደት ክኸውን እዩ። እዚ ተርእዮ ዘይክሰት ክመስል እንከሎ፣ እታ ቢልዮናት ዶላር ዝዋጋኣ ኣዕናዊት መርከብ USS Cole ኣብ 2000 ኣብ ወደብ ዓደን ብዘጋጠመ ነብሰ ቅትለታዊ መጥቃዕቲ ኣልቃዒዳ ተጠቒዓ 17 ባሕረኛታት ኣሜሪካውያን ሞይቶም እዮም። ቅድሚኡ ኣብ 1987 ሓደ ፓይለት ጀት ዒራቕ ብጌጋ ክልተ ግዜ ኤክሶሴት ሚሳይላት ኣብ ወሽመጥ ዓረብ ናብ ዝነበረት መርከብ ውግእ ኣሜሪካ USS ስታርክ ብምትኳስ 37 ባሕረኛታት ቀቲሉ። ኣሜሪካ ኣብ ዝቕጽሉ ሰሙናት እታ ኣብዚ እዋን ካብ ማእከላይ ባሕሪ ትሓልፍ ዘላ መርከብ ውግእ ኣብ ዝመጸትሉ እዋን ኣብቲ ዞባ መጥቃዕቲ ዝፍጽማ ክልተ ጉጅለታት ከም ዝህልዋ ተፈሊጡ ኣሎ። ሓምሻይ ድማ ስርዓት ይወድቕ፣ ዕግርግር ይነግስ። እዚ ተገማቲ ርኡይ ሓደጋ ኮይኑ፣ ሓደ ካብቲ ዓብዪ ስክፍታ ከም በዓል ቀጠርን ስዑዲ ዓረብን ዝኣመሰላ ጎረባብቲ ሃገራት እዩ። ከምኡውን ከምቲ ኣብ ሶርያ፣ የመንን ሊብያን ዘጋጠመ ኲናት ሕድሕድ ክኽሰት ዝኽእል ተኽእሎታት ዓሌታዊ ወጥርን ጎነጻትን ከስዕብ ይኽእል። መብዛሕትኡ ክፋል ማእከላይ ምብራቕ ብርግጽ ስርዓት እታ ሃገር ተቐይሩ ክርኢ ይደሊ። በዚ ድማ ካብታ ኒኩለሳዊ መደብ ኢራን የስግኣኒ እዩ ትብል እስራኤል ንላዕሊ ዝሕጎስ ኣይክህሉን። ብበዝሒ ህዝብታት ዝዓበየት ሃገር ማእከላይ ምብራቕ ኣስታት 93 ሚልዮን ናብ ዕግርግር ኣትያ። ሰብኣውን ቅልውላውን ስደተኛታት ክስዕብ ክርኢ ዝደሊ ሰብ ግን የለን። ሕጂ እቲ ዝዓበየ ሓደጋ ፕሬዚደንት ትራምፕ ነዚ ሓያል ሓይሊ ናብ ዶባት ኢራን ኣጸጊዕዎ ኣሎ። ኣብ ብርክት ዝበሉ ዘቤታውን ዞባውን ጉዳያት ተሪር ሓበራዊ ልፍንቲ ብምፍጣር ሓቢረን ክሰርሓ ምጽንሐን ዝግለጻ ስዑዲ ዓረብን ሕቡራት ኢማራት ዓረብን፣ ሕጂ ግና ብሰንኪ በይናውን ኣስፋሕፋሒ ምዃን ዝንገር ንጥፈታት ኢማራት ኣብ ዞባታት ማእከላይ ምብራቕን ቀርኒ ኣፍሪካን እናሻሕኸረ ይኸይድ ምህላው ይፍለጥ። ድሮ ድማ ምትእኽኻብ ሃገራት ከሊድ ወሳኒ ተራ ክጻወታ ዝጸንሓ እዘን ክልተ ሃገራት፣ ሓንቲ ኣንጻር እታ ካሊእ ሰፋሕቲ ናይ ሓበሬታ ውግኣት የካይዳ ምህላወን ክሕበር ጸኒሑ እዩ። ኢማራት ኣብ ዞባዊ ጉዳያት እትኽተሎ ዘላ ኣስፋሕፋሒ ንግዳዊ ፖሊሲታት፣ ብቐንዱ ድማ ኣብ ከባቢታት ሱዳን፣ የመን፣ ሶማል እትገብሮ ዘላ ምትእትታው ብመትከልን ተግባርን ክትቃወም ጀሚራ ምህላዋ ምልክታት እተርኢ ዘላ ስዑድያ፣ ብሃንደበት ካብ ድቃስ ዝተበራበረት ትመስል። ኣንጻር ወፍርታት ኢማራት ሰፋሕቲ ዲፕሎማስያዊ ወፍርታት ኣበጋጊሳ እያ። ብስምምዕ ኣብርሃም ማለት ኣብርሃም ኣኮርድስ ኣቢለን ጋማ ዝኣሰራ እስራኤልን ኢማራትን ካብታ ቀርኒ ኣፍሪካ ዳግማይ ንምስኣል ዓሊመን ዘሳስይኦን ብንጥፈት ዝዋስኣሉን ዘለዋ ውራይ ኪንዮ ሞቃዲሾን ሃርጌሳን ዝዝርጋሕ ኣብ ቀርኒ ኣፍሪካ ናይ ትሕተ ሃገር ሽርክነት ንምሕያል ዝዓለመ ምዃኑ ክሕበር ጸኒሑ እዩ። በዚ መንጽር እዚ ኢማራት ብመንገዲ DP ወርልድ ኣቢላ ቁጠባዊ ሰረት ተንጽፍ፣ እስራኤል ድማ ናይ ሉዓላውነት ኦክስጅን ብምምጣው ነቲ ብመዳውብቲ ሃገራት ቀርኒ ኣፍሪካ ዝሳለጥ ዘላቒ መስርሕ ዘኳልም ኣጀንዳ ትሃንጽ። ኣብዚ ሽርክነት ናይ ምልእኣኽ ተራ ዝጻወት ቤት ግንዖታት ዝወሃብ ዘሎ ድማ ስርዓት ኣብይ ኣሕመድ ምዃኑ ይሕበር። ኣብ ዝሓለፈ ሰሙን ናብ ኣዲስ ኣበባ ልኡኽ ዝሰደደት ስዑዲ ዓረብ ድማ ኣብቲ ኢትዮጵያ ትገብሮ ዘላ ምልእኣኽ ንጥፈታት ተሪር ተቓውሞ ከም ዘለዋ ብተግባር ምሕባራ ምንጭታት ብምጥቃስ ብዙሓት ሓቢሮም እዮም። ስዑዲ ንኣብይ ኣሕመድ ብሰንኪ ምስ ኢማራት ሓቢሩ ከካይዶ ወጢኑ ዝርከብን ዘሎን ዞባዊ ዕንደራታት ዘነጻጽር መጠንቀቕታ ከም ዝሃበቶ ድማ ወሲኾም የረድኡ። ምስ ኢማራት ኣብ ኩነታት ሱዳንን ጸጥታ ቀይሕ ባሕርን ግሉጽ ዝኾነ ፍልልይ ኣጋጢምዋ ዝርከብ ስዑዲ ዓረብ እምበኣር፣ ምስ ሃገረ ቀጠር ብዙሕ ንግዳዊ ጽምዶታት ክተበጋግስ ተገዳስነት ዘሕደረት ትመስል ኣላ። ክልቲኤን ሃገራት ድማ ኣብ ሎጂስቲካዊ ኣገልግሎታት ንምውህሃድ፣ ኣብ መዳያት ቴክኖሎጂ ንምትሕግጋዝ ዘኽእል ኣፈናዊ ስምምዓት ሓዊስካ ኣብ ብርክት ዝበሉ ጽላታት ንክተሓጋገዛ ተፈራሪመን ኣለዋ። ኣብ ገዚፍ ጂኦፖለቲካዊ ምትፍናንን ምትህልላኽን ተጸሚደን ምህላወን ዝግለጻ ስዑዲ ዓረብን ኢማራትን፣ ብዘይካቲ ምስ ኣሜሪካ ዘለወን ተመሳሳሊ ዝምድናን ምምልላእን ኣብ ዓበይቲ ጉዳያት ተፈላልየን ምህላወን ይፍለጥ። እዚ ስዑድያ ምስ ቀጠር ኣበጋጊሳቶ ትርከብ ዲፕሎማስያዊ ምትእስሳራት ድማ ብዓይኒ ኢማራት ከም ሓደገኛ ስግኣት ክጥመት ዝከኣል ምዃኑ ተንተንቲ ይእምቱ። ግብጺ ንፈለግ ኣባይ ንምሕላው ምስ ኬንያ ኣብ ስምምዕ ከም ዝበጽሐት ኣፍሊጣ። ብመሰረት ሓበሬታ ኣህራም ኦንላይን፣ ሚኒስተር ጉዳያት ወጻኢ ግብጺ ባድር ዓብደልዓጢን ሚኒስተር ሃብቲ ማይ ሃኒ ስዋሊምን ናብ ናይሮቢ ብምኻድ ምስ ናይ ኬንያ መዘነታቶም ተዛትዮም። ድሕሪ እቲ ዘተ ንኹሎም ኣባላት ፈለግ ኣባይ ዝኾና ሃገራት ብዝጠቅም መልክዕ ምትሕብባርን ምርድዳእን ንምግባር ዝተስማዕምዑ ክኾኑ እንከለዉ፣ ብመሰረት ዓለም ለኻዊ ሕግን ድሕነት እቲ ማይን ንምሕላውን ብሓባር ከም ዝሰርሑ ኣፍሊጦም። ሚኒስተር ጉዳያት ወጻኢ ግብጺ ኣብ ዘስምዖ መደረ፣ ግብጺ ኣብ ውሽጢ ኬንያ ዝተፈላለዩ ማእከሎት ዲጋታት ክሃንጹ ዘኽእሎም ናይ 100 ሚልዮን ዶላር ባጀት ከም ዘዳለወት ገሊጹ። ቀጺሎም እዞም ዲጋታት ንምቕላል፣ ንሕጽረት ዝስተ ማይን ንልምዓት መስኖን ንምውዓልን ከም ዝከኣል ንኬንያ ኣብነት ክገብርዋ ከኽእሎም እዩ። ኣብ ልዕሊ ፈለግ ኣባይ ዝግበር ዝኾነ ልምዓታዊ መደባት ሓበራዊ እምበር በይናዊ ናይ ልምዓት መደባት ተቐባልነት ከም ዘይብሉ ገሊጾም። ናይ ኬንያ ካቢኔ ናይ ወጻኢ ጉዳያት ዋና ጸሓፊ ዝኾነ ሙሳልያ ሙዳቪኒ ብወገኑ፣ ኣብቲ ኣጠቓቕማ ሓበራዊ ዝኾነ ሃብቲ ማይ ዝኾነ ወገን ክጎድእ ከም ዘይብሉን ኣፍሊጡ። እዚ ኸኣ ኢትዮጵያ ነታ መሓዛ እያ ትብላ ኬንያ እያ። ምስታ ኣብ ጉዳይ ዲጋ ኣባይ ኣብ ዝለዓለ ወጥሪ ትርከብ ግብጺ ከምዚ ዓይነት ስምምዕ ምፍጻማ ዓብዪ ዲፕሎማስያዊ ጽፍዒት እዩ። ዝናብ ናብ ኤሌክትሪክ ዝቕይር ሓድሽ ቴክኖሎጂ ዕላዊ ኮይኑ፣ ሃገረ ሲንጋፖር ነጠብጣብ ዝናብ ብቐጥታ ናብ ጉልበት ኤሌክትሪክ ዝቕይር ሓድሽ ዘገርም ቴክኖሎጂ ዕላዊ ምግባራ ንዓለም ኣድሚቓ ኣላ። እዚ ናይ ፈጠራ ስራሕ እዚ ኣብ ቤተ ፈተነ ብዝተገብረ ፈተነ ካብቲ ልሙድ ናይ ሓይሊ ማይ ብ10 ዕጽፊ ዝበልጽ ናይ ጉልበት ምፍራይ ብቕዓት ከም ዘለዎ ተረጋጊጹ። እቲ ቴክኖሎጂ ከመይ ይሰርሕ? እዚ ቴክኖሎጂ እዚ ዝነጥብ ዝናብ ኣብቲ ንዝተባሂሉ ዝተዳለወ ንጻፍ ኣብ ዝዓርፈሉ እዋን ዝፍጠር ናይ ምንቅስቓስ ሓይሊ ናብ ኤሌክትሪክ ብምቕያር እዩ ዝሰርሕ። እዚ ሓድሽ ርኽበት እዚ ከምቶም ልሙዳት ግዙፋት ግድባትን ተርባይናትን ዘይኮነስ ብረቀቕትን ኣናእሽቱ ንዋታት ኣብ ነፍሲ ወከፍ ነጠብጣብ ዝናብን ዝተመርኮሰ እዩ። ተመራመርቲ ነቶም ነጠብጣብ ዝናብ ነቲ ንጻፍ ክትንክፉ ከለዉ ዝፍጠር ናይ ኤሌክትሪክ ቻርጅ ብምእካብ ጸዓት የፍርዩ። ንመጻኢ ዘለዎ ረብሓ፣ እዚ ቴክኖሎጂ እዚ ነቶም ግዙፋት ግድባት ንምቕያር ገና ግዜ ዝወስድ እንተኾነ እኳ፣ ብፍላይ ዝናብ ኣብ ዝበዝሓሎም ከባብታት ንጥቓቅን ኤሌክትሮኒክስን ንሴንሰርታትን ንዘመናዊ መሰረተ ልምዓት ከተማታትን ከም ቀንዲ ምንጪ ጸዓት ኮይኑ ከገልግል እዩ። እዚ ርኽበት እዚ ዝናብ ካብ ሕጂ ንደሓር ምንጪ ሕርሻ ጥራሕ ዘይኮነስ ምንጪ ብርሃን እውን ክኸውን ምዃኑ ዘብስር እዩ። ምንም እኳ ነዚ ቴክኖሎጂ እዚ ኣብ ሰፊሕ ናይ ኤሌክትሪክ መስመር ንምውዓል ገና ፈታኒ ስራሕ ዝተረፎ እንተኾነ፣ እቲ ኣብ ቤተ ፈተነ ዝተራእየ ውጽኢት ግን ንመጻኢ ቀረብ ጸዓት ዓለም ዝቕይር ምዃኑ ተመስኪሩሉ ኣሎ። ፌደራላዊ መንግስቲ ሶማልያ ምስ ዝተፈላለዩ ሃገራት ዝፍጽሞ ዘሎ ወታደራዊ ስምምዓት ካብ ዝሓለፉ ውሑዳት ኣዋርሕ ኣትሒዙ ብዝለዓለ ቁጽሪ ክውስኽ ድሕሪ ምጅማሩ፣ ፖለቲካዊ ወጥሪ ዞባ ቀርኒ ኣፍሪካ ናብ ሓድሽ ምዕራፍ ከም ዝበጽሐ ተገሊጹ። ሶማልያ ምስ ቱርኪ፣ ግብጺ፣ ቀጠር፣ ኤርትራን ካልኦት 18 ሃገራትን ዝገበረቶ ክልቲኣዊ ስምምዓት፣ እታ ሃገር ንስግኣት ግብረ ሽበራውያንን ሓለዋ ገማግም ባሕሪ ንምሕላው ንትገብሮ ዘላ ጻዕሪ ኣካል ናቱ ምዃኑ ተገሊጹ። ቱርኪ ንናይ ሶማል ሓይሊ ባሕሪ ንዳግመ ምውዳብን ንናይ ቁጠባ ዞባኣ ንምውሓስን ናይ 10 ዓመት ስምምዓት ተፈራሪማ ኣላ። ቀጠር ብወገና ንናይ ሶማል ፍሉይ ሓይሊ ብምዕላም ንዕማም ኢማራትስ ንምትካእ መሪሕ ተራ ትጻወት ኣላ። ኣብዚ ቀረባ እዋን ግብጺ ልዕሊ 1000 መካናይዝድ ወተሃደራታ ኣብ መቃድሾ ኣስፊራ ኣላ። ግብጺ ነዚ ቁጽሪ እዚ ናብ 10,000 ንኽተዕብዮ መደባት ኣለዋ። እዚ ናይ ግብጺ ምንቅስቓስ ምስ ኢትዮጵያ ምስ ዲጋ ህዳሰ ንዘለዋ ቅርሕንቲ ከም ሓደ ስልታዊ መንገዲ እንዳተጠቐመትሉ ከም ዘላ ይግለጽ። ብፍላይ ግብጺ ናይ ሶማልያ ሓድነት ብዝብል ስም ብኢትዮጵያ ምብራቓዊ ዶብ ንትገብሮ ወተሃደራዊ ምንቅስቓስ ኢትዮጵያ ንዓመታት ዝነበራ ናይ ጸጥታ ስግኣት ዝፈጠረላ ምዃኑ ተገሊጹ። ዝሓለፈ ጥሪ ሶማልያ ምስ ኢማራት ዝነበራ ወተሃደራዊ ስምምዓት ብወግዒ ድሕሪ ምቁራጻን ናይ ኢማራት ወተሃደራዊ ኣማኸርትን ንብረትን ካብታ ሃገር ምውጻኣ ይዝከር። መንግስቲ ሶማልያ ናይ ኢትዮጵያ ህርፋን ኣፍደገ ባሕርን ንሶማሊላንድ ናይ ሉዓላውነት ሕቶን ንምክልኻል ክትብል ግዝኣታዊ መሬታ ንዝተፈላለያ ናይ ደገ ሓይልታት እንዳካረየት ትርከብ። ሎሚ ብሉምበርግ ዝተባህለ መርበብ ሓበሬታ ኣብ ዝዘርግሖ ጸብጻብ፣ ስርዓት ብልጽግና ካብ ዝተፈላለዩ ክፋላት ናይታ ሃገር ናብ ክልል ትግራይን ኤርትራን ኣጽዋራቱን ሰራዊቱን የጽግዕ ስለ ዘሎ፣ ኲናት ክኽፈት ዝለዓለ ተኽእሎታት ከም ዘሎ ብምሕባር፣ ማሕበረሰብ ዓለም፣ ውድብ ሕቡራት ሃገራት፣ ሓያላት ሃገራት ዓለም ንስርዓት ብልጽግና ነዚ ዘካይዶ ዘሎ ከምዚ ዓይነት ሓደገኛ ፈተነታት ኣብ መንጎ ኤርትራን ኢትዮጵያን ክውላዕ ዝኽእል ብዓይነት ፍሉይን ሓደገኛን ዝኾነ ኲናት ደው ንኸብልዎ ጻውዒታት የቕርብ ኣሎ። ዓበይቲ መራኸብታት ዓለም ነቲ ካብ ክልል ትግራይን ካልኦት ክፋላት ኢትዮጵያን ዝዝርጋሕ ዘሎ ቪድዮታት ብምጥቃም እየን ኢትዮጵያ ሓደገኛ ወታደራዊ ምንቅስቓስ ተካይድ ስለ ዘላ፣ ምስ ኤርትራ ዘይተርፍ ኲናት ክትውልዕ ተኽእሎታት ስለ ዘሎ፣ ማሕበረሰብ ዓለም ነዚ ክመጽእ ዝኽእል ሓደጋታት ብኣግኡ ደው ከብሎ ጻውዒታት ዝቐርብ ዘሎ። ብዘይካ ብሉምበርግ ካልኦት ዓበይቲ መራኸብታት እውን ነዚ ጉዳይ ዝምልከት ጸብጻባት ይሰርሑ ኣለዉ። ዝዓበደን ዝተጸለለን ስርዓት ብልጽግና ውሽጣዊ ኩነታቱ ከረጋግጽ ዘይከኣለ፣ ናብ ሓያል ርግእትን ሰላማዊትን ዝኾነት ሃገር ኤርትራ ብሰበብ ባሕርን ኣፍደገ ባሕርን ኲናት ክኸፍት ኣብ ዝለዓለ ምድላዋት ተጸሚዱ ይርከብ። እቲ ኲናት በየናይ መንገዲ ክቕጽል እዩ፣ በየናይ መንገዲ ክድምደም እዩ ንምርድኡ ዘሸግር ኣይኮነን። ዝሓለፉን ዘለዉን ስርዓታት ኢትዮጵያ ኣብ ልዕሊ ህዝብን መንግስትን ኤርትራ ተደጋጋሚ ፈኸራታት ኣካይዶም፣ ኣብ መወዳእታ እቲ ጉዳይ ብስዕረት ስርዓታት ኢትዮጵያ ክዛዘም ኢና ኣብ ታሪክና ተኸታቲልናን ተዓዚብና ኔርና። ዕጫ ስርዓት ብልጽግና እውን ካብዚ ዝፍለ ኣይኮነን። ፕሬዚደንት ዶናልድ ትራምፕ ህዝቢ ካብ ዘለዎ ልዑል ተገዳስነት ብምብጋስ፣ መንግስቲ ኣሜሪካ ምስ ኣልየን ካብ ወጻኢ ዓለም ዝመጹ ፍጥረታት፣ ዘይተፈለጡ በረርቲ ኣቑሑን ከምኡ እውን ምስ ስነ ምህዳር ህዋ ዝተኣሳሰሩ ሰነዳት ንህዝቢ ክቃልዑ ትእዛዝ ሂቡ። ትራምፕ ኣብ ማሕበራዊ ገጹ ኣብ ዘመሓላለፎ መልእኽቲ ከምዚ ኢሉ፣ ብሰንኪ ተራእዩ ዘሎ ዓብዪ ተገዳስነት ንሚኒስትሪ ምክልኻልን ካልኦት ዝምልከቶም ትካላትን ምስ ካብ ወጻኢ ዓለም ዝመጹ ፍጥረታትን ዘይተፈለጡ በረርቲ ኣቑሑን ዝተኣሳሰሩ ናይ መንግስቲ ፋይላት ንምልላይን ንምልቓቕን መስርሕ ክጅምሩ ክእዝዞም እየ። እዚ ጉዳይ እዚ ኣዝዩ ዝተሓላለኸ ግናኸ ኣዝዩ ሰሓብን ኣገዳስን እዩ። እዚ ውሳነ እዚ ዝመጽእ ዘሎ ድሕሪ እቲ ቀዳማይ ፕሬዚደንት ባራክ ኦባማ ናይ ወጻኢ ዓለም ፍጥረታት ናይ ብሓቂ እዮም ብምባል ዝሃቦ ርእይቶ ስዒቡ እዩ። ትራምፕ ንኦባማ ሚስጥራዊ ሓበሬታ ብምውጽኡ ዓቢ ጌጋ ገይሩ ብምባል ዝወቐሶ ክኸውን እንከሎ፣ ሕጂ ግን እቲ ሓበሬታ ብወግዒ ንህዝቢ ክፉት ክኸውን ወሲኑ ኣሎ። ብመሰረት መራኸቢታት ውሽጢ ሃገር ዘርጊሐንኦ ዝርከባ ዘለዋ ወግዓዊ ጸብጻብን ሓበሬታን፣ ኣብ ምህርቲ ምግፋፍ ዓሳ ናይ ኤርትራ ታሪክ ተሰሪሑ ይርከብ ኣሎ። ካብ ናይ ዓመት 2024 ዝነበረ ምህርቲ ብ73 ሚእታዊት ዕቤት ከም ዘርኣየን፣ 2025 ኣብ ታሪክ ኤርትራ እታ ዝለዓለ ዓሳ ዝተገፈፈላ ዓመት ኮይና ኣብ ታሪክ ከም ዝተመዝገበት ኣብዚ ጸብጻባት ተገሊጹ ይርከብ ኣሎ። እዚ ከምዚ ዓይነት ኣገዳሲ ዓወታት ንኽመጽእ፣ መንግስቲ ኤርትራ ኣብ ባይታ ኣገደስቲ ስራሓትን ትሕተ ቅርጽን ከም ዘሰላሰለ ኣብዚ ሓበሬታታት ብንጹር ተጠቒሱ ይርከብ ኣሎ። ሓደ ካብቲ መንግስቲ ኤርትራ ዘሰላስሎ ዓበይቲ ስርሓት ናይ መዝሓሊ ሓደሽቲ ቦታታት ምውዳብን፣ ከምኡውን ንገፈፍቲ ዓሳ በረድ ብምዕሩይ ኣገባብን ብዘይምቁራጽ መንገድን ከብጽሕን ክዕድልን ስለ ዝኸኣለ እዩ። ገማግም ቀይሕ ባሕሪ ኤርትራ ብዓሳ ሃብታምን ንምፍራይ ንኣሽቱ ዓሳ ምቹውን ዝገብሮ ብሉጽ ተፈጥሮኣዊ ኩነታት ከም ዘለዎ ተገሊጹ። ኣብ ገማግም ባሕሪ ሃገርና ዝርከብ ማንግሮቭን ሳዕሪ ባሕርን ንንኣሽቱ ዓሳን ንኻልኦት እንስሳት ባሕርን ከም ዝከላኸሉን ብዘይ ስግኣት ክዓብዩ ከም ዝሕግዞምን፣ ከምኡውን እዚ ተፈጥሮኣዊ ቦታታት እዚ ንጀላቡ ካብ ብርቱዕ ንፋስን ማዕበልን ንምክልኻል ንንኣሽቱ ገፈፍቲ ዓሳ ስርሖም ብቐሊሉ ንኸሰላስሉ ከም ዝሕግዞምን ይግለጽ። ብሃብታም ህይወታውያን ባሕርን ብተፈጥሮ ዝሕሎ ገማግም ቀይሕ ባሕሪ ኤርትራ ንዘላቒ ንኣሽቱ ምግፋፍ ዓሳ ኣዝዩ ጽቡቕ ከም ዝኾነን፣ እቶም ጸጋታት እዚኣቶም ምግቢ ንምቕራብ፣ ስራሕ ንምፍጣርን ንቁጠባ ሃገር ዝድግፉ ምዃኖም ዝግለጽ። ኣብ 1993 ዝጀመረ ኣብ ባጽዕ ዝርከብ ትካል ምምስራሕ ዓሳ ኤሪፊሽ፣ ካብ ንኣሽቱ ናይቲ ከባቢ ገፈፍቲ ዓሳ ከምኡውን ካብ ዓበይቲ ትካላት ምግፋፍ ዓሳ፣ ዓሳ ብምዕዳግ ፍርያቱ ከም ዘዳሉ እቲ ትካል ይገልጽ። ትካል ኤሪፊሽ ንብዙሓት ስድራ ቤታት እቲ ገማግም ባሕሪ ናይ ስራሕ ዕድል ከም ዝፈጥር እውን ብተወሳኺ ይግለጽ። ኣብ ዝሓለፈ ዓመት ኤርትራ ኣስታት 400,000 ቶን ብቑዕ ፍርያት ዓሳ ብምእካብ ሓድሽ ክብረ ወሰን ከም ዘመዝገበት ኣብ ቀረባ እዋን ዝተገበረ ስታስቲክስ ኣብ ፍርያት ዓሳ ታሪካዊ ዕቤት ከም ዘነጸረ እዩ ዝግለጽ። በዚ ኸኣ ምስቲ ኣብ 2024 ዝነበረ ኣሃዛት ምህርቲ ክነጻጸር እንከሎ፣ እዚ ብ73 ሚእታዊት ወሰኽ ዝውክል ኮይኑ፣ ኣብ ምግፋፍ ዓሳ ሃገርና ዝለዓለ ምህርቲ ምዃኑ ይግለጽ። ዳይሬክተር ክፍሊ ፍርያት ዓሳ ኤሪፊሽ ኣቶ ኣስመሮም ጳውሎስ፣ ኣብ ፍርያት ዓሳ ዝረአ ዘሎ ቅልጡፍ ምዕባለ፣ ኣብ ቀረባት በረድ ብፍላይ ድማ ምስፍሕፋሕ ዘተኣማምን ኣገልግሎት ምክፍፋል በረድ ንገፈፍቲ ዓሳ ዘንጸባርቕ ምዃኑ ገሊጹ። ኣብዚ ሕጂ እዋን ትካል ኤሪፊሽ ምስቲ ኣብ ቀረባ እዋን ኣብ መላእ ገማግም ባሕሪ ሃገርና ዝረአ ዘሎ ወሰኽ ምህርቲ እቲ ባሕሪ ብምስጓም፣ ኣብ መዓልቲ ልዕሊ 70 ቶን ዓሳ ናይ ምሓዝ ዓቕሚ ዘለዎ መመስርሒ ማእከል ከም ዘለዎ እዩ ዝግለጽ። ብሓፈሻ እዚ ዕቤት እዚ ትካል ምስፍሕፋሕ ኢንዳስትሪ ምግፋፍ ዓሳ ኤርትራ ዘንጸባርቕ ምዃኑ እዩ ዝግለጽ። ፋኖ ብክልል ዓፋር ከምኡውን ብተመሳሳሊ ናብ ዶባት ኤርትራን ኢትዮጵያን ኣብ ዘዋስን ብሑመራ መጥቃዕቲ ከካይድ ምዃኑ ወግዓዊ ሓበሬታታት ዘርጊሑ ኣሎ። ኣብዚ ፋኖ ዘርጊሕዎ ዝርከብ ዘሎ ሓበሬታ፣ ነቲ ስርዓት ብልጽግና ኣዋዲድዎ ዝርከብ ዘሎ ዕጥቅን ኣጽዋራትን ብደቂቕ ከም ዝከታተሎን፣ እቲ ብወገን ሑመራ ተጸጊዑ ዝርከብ ዘሎ ዕጥቅን ኣጽዋራትን ዝኣረገ ከም ዝኾነ፣ ብክልል ዓፋር ዝርከባ ዘለዋ ብፍላይ ታንክን መዳፍዓትን ሓደሽቲ ናይ ሕቡራት ኢማራት ዓረብ ንኢትዮጵያ ኣብዚ ሓጺር እዋናት ዝተዋህበ ምዃኑ ፋኖ ኣብ ጸብጻባቱ ብምግላጽ፣ ብዓፋር ይኹን ብሑመራ ኣገዳሲ ወታደራዊ ስርሒታት ብምክያድ፣ ነዚ ዕጥቅን ኣጽዋራትን ናይ ስርዓት ብልጽግና ካብ ስራሕ ወጻኢ ብምግባር፣ ንስርዓት ብልጽግና ኣብ ካሊእ ነውጽን ዓቕሊ ጽበትን ከእትዎ ምዃኑ እዩ ኣፉ መሊኡ ተዛሪቡ ዝርከብ ዘሎ። እቲ ኣብ ውሽጢ ህዝቢ ኤርትራ ዓሚቑ ዝሰረተ ዘይነጽፍ ታሪክን ነቕ ዘይብል ጅግንነትን ተጻዋርነትን ብቕዓት ዓወትን ብዘሕብን ስምዒትን ዋንነትን ንጹር ራእይ ካብ ወለዶ ናብ ወለዶ እናሓየለ ሰላም ዘውሐሰት ምዕብልቲ ሃገር ኤርትራ ክውንቲ ንምግባር ንረብሓ ኩሉ ህዝቢ ኤርትራ ብሓባር ይጓዓዝ ኣሎ። ኣባል ቅዱስ ሲኖዶስ ናይ ኦርቶዶክስ ተዋህዶ ቤተ ክርስቲያን ዘሃገረ ኤርትራን ሊቀ ጳጳስ ሃገረ ስብከት ማእከልን ዝኾኑ ብፁዕ ኣቡነ ጴጥሮስ ንቤተ ክርስቲያኖም ንህዝቦምን ሃገሮምን ደኺመ ከዕርፍ ከይበሉ ብትግሃትን ፍቕርን ድሕሪ ምግልጋሎም ብዝሓደሮም ሕማም ኣብ ውሽጢ ሃገር ዘድሊ ጽዑቕ ሕክምናዊ ረድኤት ክግበረሎም ድሕሪ ምጽናሕ ሎሚ 20 ለካቲት 2026 ኣብ መበል 86 ዓመት ዕድሚኦም ኣብ ሆስፒታል ብሰላም ዓሪፎም ኣለዉ። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዕረፍቲ ብፁዕ ኣቡነ ጴጥሮስ ዝተሰምዖ መሪር ሓዘን እናገለጸ፣ ወግዓዊ ጸሎተ ፍትሓትን ቅዳሴን ሰንበት ሰዓት 8 ንግሆ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ኣስመራ ምስ ተፈጸመ፣ ስነ ስርዓት ቀብሮም ኣብ ገዳም ቅድስት ድንግል ማርያም ደብረ ሲና ልክዕ ፍርቂ መዓልቲ ክፍጸም እዩ። ወግዓዊ ስነ ስርዓት ሓዘንን ምንባር ክታምን ዓርብን ቀዳምን ከኣ ኣብ ማእከላይ ቤት ጽሕፈት መንበረ ፓትርያርክ ክፍጸም እዩ። ኣብዚ ሕጂ እዋን እቲ ኣብ ባጽዕ ዝተገበረ ምርኢትን ምስልን ንስርዓት ብልጽግና ከምቲ ብሚሳኤል ዝተወቕዑ ኣምሲልዎም ኣሎ። እቲ ምርኢትን ፎቶን ኣብ ባጽዕ ዝተራእየ ምስልን ስርዓት ብልጽግና እናጸለሎም ይርከብ። እቲ ንሶም ዝገብሮ ባሕርን ኣፍደገ ባሕርን ሕጋዊ፣ እቲ ኤርትራ ትገብሮ ምክልኻል ነውሪ ገይሮም ይዕዘብዎ ኣለዉ። እቲ ንሶም ዝብልዎ ቅልስ ገጢምካስ ብዘይ ቦክስ ማለት እዩ። እዚ ከክንዲ ብሚሳኤል ዝተወቕዑ ድማ ኣምሲሎማ ክእውዩ ይስምዑ ኣለዉ። ናይ ኦሮሞ ካብቶም ፍሉይ ሓይሊ ሓለፍቲ ዝኾነ ዳዊት ተሾመ ተቐቲሉ። እዚ ዳዊት ተሾመ ኣብ ዝተፈላለዩ ምስ ኦነግ ዝካየዱ ውግኣት ዝተሳተፈ ኮይኑ፣ ሕጂ ድማ ኣብቲ ትማሊ ዝተኻየደ ኲናት ህይወቱ ሓሊፉ ኣሎ።